لب ولد زانتا روزان سلم دراسي استيفانوس قبل هانچ ترختي موسى قرمات راحل باي مسوح هذا يوناس أسنقه عبز طرطرو بوتاتات كوليلو نبلاي مسانو نوانا تاكسي عب قداماي مدبر كامز صنح غيرو ناب هوسبيتال كتسيلو بلاي نغسه ندكتور ابراهام انت دويللو مدبو فشل مخانو ان ترايو عب اف دغ هوسبيتال بصحو عبز غزيزي بلاي نغسه بخاليت تاكسي عب ستور بوتا مس بصحه አማሪ ታይምን ቀጠናን ናብ ዝነበሩ ብጾቱ ቴሌፎን ደዊሉ ብህጹጽ ክስወሩ ሓቢርዎም ደጊሙ ናብ ሆስፒታል ደዊሉ አብርሃም ኣብ ዑደት ጸኒሑ ኣብ ቤት ጽሕፈቱ ምስ ኣተወ ክድውል ዝጸንሐቶ ቴሌፎን አልዒሉ ሄሎ እናበለከሎ ክልተ ዘይፈልጦም ሰባት ኣብ ቤት ጽሕፈቱ ህሩግ ኢሎም ኣትዮም ኣብ ዘለኸ ኢልዎ ኣስናቐ شغطو ناب دكتور ابراهام اقنعو نمعصو بأجرو دفيو قام دحر مبالكا موتكا كي تقدم زخونة نقر كي تفتن لب ولد زانتا روزان سلين مبل 57 كفال موتكا كي تقدم زخونة نقر كي تفتن دم يلوو አፍጢቱ እናጠመቶ ዶክተር አብርሃም አዳውን ለዓለ ዘርጊሑ ደው ኢሉ ካልአዩን አስናቀ ናብ ዶክተር ቀሪቡ ሙሉእ ሰብነቱ ምስ ፈተሾ ነቲ ኣብ ጅቡ ዝረኸቦ ወረቓቕቲ ማሕፉዳ መፍትሕ መኪናን ቀንጠመንጥን ኣብ ልዕሊ ጠረጴዛ ዘርጊሕዎ ሽጉጥ ከም ዘይብሉ ምስ ረጋገጸ ገጹ ንመንደቕ ኣዚሩ ደው ክብል ኣዚዝዎ አብርሃም ብኹነታት በላይ ንጉሰን ካልኦት ብጾቱን እናተጨነቀ ከም ዝተኣዘዞ ገይሩ እቲ ሓደ ሓለዋ እናካየደ ካልኣዩ ተመዛዚ ጠረጴዛን ከብሕን ፈትሹ ኣብ ልዕሊ ከብሒ ክልተ ባኮታ ስለ ዝነበራ ኣብ ኩርሲ ደይቡ ምስ ወረደን ክብደት ስለ ዝነበረን ዝተዓወተ መሲልዎ ገጹ ምርዩ ብዘይካ ነዊሕ ዝገበረ ሕክምናዊ መጽሔታትን ሓንቲ መዋዕል ዝገበረት ስባር ማይክሮስኮፕን ግን ዝጠቅም ነገር ኣይረኸበን ብድሕሪኡ ነተመዛዚ ፈትሹ ኣብኡ ዝጽንሖ ወረቓቕትን ደብተር ዕለታዊ መዝገብን ኣብ ሓደ ፖስጣ ጠርኒፍዎ ካብ ፈታትሽኦም ጽሑፍ ደልዮም ዘይኮነ ሽጉጥ ኣለዎ ኢሎም ከም ዝጠርጠሩ መረዳእ ፀጎሞን ስርሖም ምስ ወድኡ ንዕኡ ኣብ መንጎ መእትዮም ዝኮነ ነገር ክትገብር ምስትፍትን ነብስካ ከተባላሹ ኢካ ህራይዶ ኢልዎ አስናቀ ሽጉጡ ኣብ ማዕጥቁ እናወጠፈ ሰራሕተኛታት ዝፍደሱሉ እዋን ስለ ዝነበረ ነቲ ጉዳይ ብሰላሕታት ክፍጽሞ ነይርዎም ኩነታት በላይ ዘይፈለጥ አብርሃም ንብጻዩ ዕድል መታን ክህብ ከደናጉዮም ብምሕሳብ እሞ ወረቓቕትን ሰነዳ ስራሕን ከረክብ ግዜን ተትቡኑ ጽቡቕ ነይሩ ብፍላይ ገለ ካብዞ መጥባሕቲ ክገብረሎም ዘርፈልኩ ውጋት ኢሉ ግዜ ከመጥጥ ፈቲኑ ገና ዘረብኡ ከይወደ ንዓመታት ሃገር ክትድም ጸኒሕካስ ኣብ እጅ በጺሕካ እምበር ንውጋት ሃላይ ኮይንካ ኣይተሽከኣለል እሺ ዝኣኽለካ ተጻዊትካ ኢኻ ኣኸለ ኢሉ ብዕቑ ደፊእዎ ኣስናቐ ኣብ መንጎ መእትዮሞ ድማ ብማዕዶ ትርአ ናብ ዝነበረት ጻዕዳ ፊያት ገጾም ቀጺሎም ሰራሕተኛታት ሆስፒታል ገለ ብእግሮም ገለ ብሽግለታታት እናደፍኡ
ናብ ኣፍ ደገ ወረር ይብሉ ነይሮም። ኣስናቐን ዶክተር ኣብርሃምን ብድሕሪት ምስ ደየቡ መኪና ተበጊሳ ኣፍ ደገ ሓሊፎም ቁር ምስ ከዱ ንጸጋም ተዓጺፎም ኣብ መጥፋእቲ ሓዊ ክሳዕ ዝበጽሑ መገዶም ቀጺሎም ንየማን ተዓጺፎም ኣብ ኣፍ ደገ ማርያም ግቢ ደው ምስ በሉ ንዶክተር ኣብርሃም ብቕድሚትን ድሕሪትን ኣማእኪሎሞ ኣብ ሓንቲ መናድቓ ብጭሩሖታት መርኣይ ዘይነበረ ክፍሊ እትዮሞ ኣስናቐ ኣብታ ክፍሊ ምስ ዝጽንሐ ሓላፊኡ ተዘራሪቡ ከም ብሓድሽ ንኣብርሃም ድሕሪ ምፍታሽ መሪሕዎ ንደገ ወፂኡ ንምብራቕ ኣብ እትጥምት ጸባብ ሸላም ሰእተዎ ስማ ኢልዎ ኣፍጢጡና ጠመቶ ብዛዕባ ጸረ ኣቤታዊ ተግባራትካ ክሳብ ሰዓት 2 ዘሎ ግዜ ሃሲብካ ጽና ኣብዚ በጺሕካ ነፍስካ ምህሳብ ትርጉም ስለ ዘይብሉ ተቐሪብካ ጽናሃኒ ኣንደርስቱድ ኢልዎ ብዓውታ ብዛዕባ እዚ ትብሎ ዘለኻ ዝፈልጦ ነገር የብለይ ዝብል መልሲ ምስ ሃቦ ቃል ከይወሰኸ ማዕጾ ረጊጡ ተጸርጊፉ ድሮ ፍርቂ መዓልቲ ኣኺሉ ቀጽሪ ማርያም ግቢ ጭውጭው ይብል ነይሩ። ኣስናቐ ናብ እንዳበላይ ንጉሰ ቅድሚ ምብጋሱ ምስ ሓላፊኡ ክመያየጥን ጸብጻብ ክህብን ናብ ቤት ጽሕፈት ተመሊሱ ሓላፊኡ በላይ ከም ዝተሸርበ ምስ ፈለጠ ክጽለል ቁርብ ተሪፍዎ ስለምንታይ ግን ሓደኹም ዘይትማቐልዎ ማይ ጋድ ሓደገኛ ሰብ ይምልጡና ድሕሪ ሕጂ ከምዚ ዓይነት ናይ ተልመዴናት ኣሰራርሓ ፈጺሙ ክድገም የብሉ ክብል ድማ ገሲጽዎ ኣስናቐ ብስርሑ ዝተኣማመን ምኩሕ ሰብ ስለ ዝነበረ ንወቐሳ ሓላፊኡ ብምሉእ ልቢ ኣይተቐበሎን እቲ ስራሕ ንኸምዚኣቶም ዓይነት ሓደገኛታት ጸረ ኣቤተኛታት ተፈላሊና ክንከዶም ዘፍቅድ ኣይነበረን እቲ ጉዳይ ብዝለዓለ ምስጢር ክተሃዝ ኣለዎ ዝብል መምርሒ ስለ ዝነበረ ድማ ካልኦት ኣባላት ክህውስ ወይ ክዋፍር ኣይመረጽኩን ክብል መሊሱሉ ግዜ ኸይቀተለ ናብ እንዳበላይ ንጉሰ ክኸይድ መደብ ስለ ዝነበሮ ምሕር ይህወኽ ነይሩ እሞ ሕጂ እንታይ ሓሽ ግዜ ምሳሕ ኢሉ እዩ ብቀዳምነት እንዳበላይ ንጉሰን እንዳ ዶክተር ኣብርሃምን ብደቂቅ ክፍተሽ ስለ ዘለዎ ግዜ ምቅታል ኣየድልን እዩ ሌተናል ኮሎኔል ቦጋለ በላይ ንጉሰ ኣብ ገዙ ቴሌፎን ከም ዘይብሉ ሃቢርና ስለ ዘሎ ገዙ ኣብ ስውር ሃለዋ ከነእትዎ ኣለና ምስ በሎ ሰዓቱ ርዩ ንሱስ ኣይተርፍኒ እዩ ክብል መሊሱሉ እሞ ሕጂ እንታይ ሓሽ ግዜ ምሳሕ ኢሉ እዩ ብቀዳምነት እንዳበላይ ንጉሰን እንዳ ዶክተር ኣብርሃምን ብደቂቅ ክፍተሽ ስለ ዘለዎ ግዜ ምቅታል ኣየድልን እዩ ሌተናል ኮሎኔል ቦጋለ በላይ ንጉሰ ኣብ ገዙ ቴሌፎን ከም ዘይብሉ ሓቢርና ስለ ዘሎ ገዙ ኣብ ስውር ሓለዋ ከነእትዎ ኣለና እሺ ንሱስ ኣይተርፍኒ እዩ ክብል መሊሱሉ እሞ ጠሚኻ ኸይትህሉ እምበር ከምኡ እንተትገብር መሓሸ ነይሩ ኣብ ከምዚ ኩነታት ቅልጣፈ ኣዝዩ ወሳኒ እዩ ምስ በሎ ብዛዕባ ምግቢ ዝጸገም ኣይምሆነን ንእግረ መገደይ ሳንድዊች ክወስድ ክእለ ምስ ግዜ ክንቀዳደም ስለ ዘለና ግን ግዜ ምቅታል ኣየድልን እዩ ክብል መሊሱሉ ምስ ካልኣዩ መኪና ኣልዒሎም ናብ ከባቢ ሆቴል ንያላ ገጾም ተዓዚሮም ሰራሕተኛ ማዕጾ ምስ ከፈተትሎም ጥሒሶማ ብቐጥታ ንውሽጢ ገዛ ኣትዮም ገዛ ውሽጣን ውሻጣን በናኺሮማ ዝጠቅም ነገር ምስ ሰኣኑ ገጾም ጸለሎ ተኸዲኑ ኣስናቐ ገጹ ናብታ ብኹቱር ፍርሒ ተንቀጥቅጥ ዝነበረ ሰራሕተኛ ገዛ ኣሲሩ ስምስኪ እንዳመን እዩ ዝገዛ ክብል ሓቲትዋ ገጹ ኣሲሩ ኣቶ በላይ ንጉሰ መሊሳትሉ ፍርሓ እናዛየደ ኢሉ ዝሰንበደ ክመስል ኣየ ዘህዝን እዩ ኣብ ጌጋ ፈጺምና ኢሉ ርእሱ እናሓዘ ኩሉ ግዜ ክፈሽል ከሎ ዝጥቀመሉ ሜላይ ነይሩ ገዛኢና ተጋጊና ይተሃዝልና ኣቶ በላይ ካብ ስራ እቱ ምስ በሉ ይቅሬታ ከም ዝሃተትና ከይረሳዕካ ሃብር እዮም ኢሉ ድሕሪ ምምሽኻን ሽጉጡ ኣቦታ መሊሱ ንኻልኣዩ መሪሕዎ ወፂኡ መኪና ኣተስዩ ንቓኘው ገጹ ብምቕጻል ብሴማፎሮ ንጸጋም ተጠውዩ መገዲ መዕርፎ ነፈርቲ ሒዙ ኤክስፖ ከይበጽሐ ንየማን ተጠውዩ ቁር ምስ ከደ ኸዓ ንምብራቕ ኣብ እትጥምት ንእሲላ ቪላ ደው ኢሉ ኣብዚ እውን መዝገብ ውድባት እንተረኸበ ካብ እንዳበላይ ብዘይፍለ ገዛ ግምጥልጥል ኣቢልዋ
حلف حلفو سانادو بالجاتات عمن دق زنبر أسأل كي ترفف نقلو عم وداتا دما تليفون بتيخو تحسيرو إلسا بعد بيتا مسدونغيا أن ساعة أن رأيت نقل دقايق أب أفدق بانك تأتو دحر مبال أب حدوار آتيا ناب هوسبيتال سلك دويلا مسك أبسط قنا أبتوبس ديجيبا نقزا تبقيسا روزا بقريا كلتيو مسدونغيوا أب كاتدرال أبتوبس كتسبه تقديرا نيلسا أب أبتوبس مسرخة بتخا أبراهام دانا يدحنو تأفيو تبهايلن زي ما أنت خوينو بتليفوني حبران سلسنبرا عزين تشاغلن زيادة قنا إلسا سقط قتلها زنبرت أبطوبوس سبنا وردتن أنا ديبتن تيرافولو بتحا عند أبراهام قاب قد سرقا قرب محدق سلسبلن حادق ونقزاك خير كام زي كيلن سلسقمتا نابن داروزا أمريحن ويزورا جبريلا زيت ترفني عتمة سجاك قبر رخيبان أبقى سايت أنحان روزا دك أسعما قد داي مسحك ساعة تقبر إلسا ده هاي كتفلت نابقى زا تليفون دويلا إذا تليفون كسعلو منكو دحان داي نبرتن حجر أنت يرخيبوا أنا بلت تقرط أرى حويسا قال أي قزي كدول فتنا حجون دمسي رغبتن روزا مسحك قريبا إلسا نعبا قدم تمسحي دحر مسحك دولي حشك بجاخي تزهو خلكي إلى تا إلسا قنا قمراو سمعتا قد نجيروا كتك أسناي كالتن نو هوسبيتال دويلا ده أبراهام كتقبر تليفون العلا دحر فرق معالتي زاتوت أوبريتر أمس مرسكة صنحي أبو أرك في المذبحة تلو حتى لكي دحر مبال كام زي رقبتو قليسات الله OR كيف المذبحة مالتيو أوي أبراهام كلا رخيبو اللنبر ما عرخ ندس ده هاي بدفع النيرو وأنا تكال وأنا ندحت أي قبر اللي أنا بلت أدوا قرعة دحر مبال شاقلت أنا تسمعها أما أدى غريبا درو لبا أبزوانا سلسة سألقنا شو هزبها لاي نبران صقبل بجاخي تكون كده أحمى أطريت مني أبراهام كو سبايو قال عروتو هندبت مساحيلهم كوست ويخليهم ويد ما نبقى لبوتا بوزو سرح تتصوعي خون دحر كانت هنا بكم زبزح مهنيات هالو أتي إلسا بحد أفيتو كتبل بحيل قال قني حتى أمونغو تليفون ببرتو عدمسي شري لا إلسا بردي لا حاتي تابد هواخ إتا سرحتنيا روزا زتقبلتا مسيلوا أبشار بزر إلسا وين أبا أبراهام الدلو والتفام يمتني زبل ببغيات زتحق دمسي أسمعتا حدا سرحتنيا نيرا آفا أما زارة بتليفون سلزلكبتو دما بزي كابغياتا كالقوم نغرا بنتصور يسمعي نبرن أنت أخوينكي قسيلك اسكنغرني وأنا سيرخ وزي بالله إلى تا إلسا أنان صرصرت أب غوربيتا مس زمادو تصقيعو مزنبر تግራዋይ መንሰይ ድዕድዕ ክትብል ስለ ዝቐነየት ዓሚፁን ትብላ ጥራዩ መሲልዋ ነይሩ ሰራሕተኛ ሕጂውን ብኽያታ ከየቋረፀት ነት ዘጋጠመ ፍጻሜ መግላጽ ቀፂላ ክትውዳ ኣይተጸበየታን ብስምባደ ቴሌፎን ካብ ኢዳ ወዲቓ ቡንቡ ኣብረኻ ጠሊመናኣ ኣብ ስሚንቶ ረፈጢላ روزا نجارو هاندبت كوينوا وإلسا حفتي أتنتي رخيبكي
انت خسمعكي أنا بلت كاب زنبرتو العلا أب صوفا كوفا بيلاتا إلسا أنا تنغنخت زي سمعتو زبلا مسكلسات الله فروين ملسن بفرحة وحيتهم كابحبا حلوم روزاون زي سنبلت أيكونتن كتقبدا سلزلو أغنا وا بجا خص قبلي كذا فتشو ملك سكند زبخيت واي سبكو خي سمعكي بمبال بعقما كتدعى سافتنا نساقنا واي أنا زي رخوزي بالله واي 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 أنا بلت وراي بخياتا تراي جيرا نفسا قد نجيروا نتخونتات فتسيما كتتصاورو أي كالتن روزا ولو كابوش أشاقلوتن تنبرا أنت إلسا وا أنت أخوينكي كاوتراينكو أحالفة إذا أمو أين يكونوا دحرك أتيك مفتسام كأمل من دي تسأمون جزا خيرنا بزعبات خونتات كنفلت نفتن تسألتي وا بخيت كأد حرز عبسلك يبلون أنا بلت نسأل العلا عبد ساتا إيسا بستسنف دمسي أبراهام لو مدحنني قال وين الله أنت مدحني على ما أبيك وعي تسمعني كيف تسمعني أنا بلت بمتنسا دد دحريا سعيبا بغلطافة أنا سقوما دحر 10 دقيقة بجزا بتعن إلسا أتبت صفتون أقامة أقحتون تمك حلو زنبرت جزاء تقولوا لا زوعلو مسيلو أتم نرأيهم هانن زبلون نبهر زن صوارو سنة باباو سئلتات عم مدر بيت فحجنج رحيلهم نايك الكيلانو من أبراهام كمرة كلو زتسالو عبيت أسائل كام مغانو وسيو فقدو زحزحيلو عم دردر مسحفت زنبرة مسيحتاتن مسحفتن عم مدر بيت تبتاتينو مسرعيت بقوة حريريلا أو يتفنياتو جزاء كاب تدفرة هيوة أبراهام أب حدا قالو أبزبل مدمدم تابسحا روزا أتزرعيتو تقرش أرمي موا واي ديو ميو إلخا رأس حزا عند أقالي تفتشو كتسمع خلا كوم ويمسلاي نبرن قوال برخنبر بأرأي سلاسي زتفتر ود عدام كوم عينت سيك يقبري زبل قمت أي نبران قفعت سلاي بورك تسمعو خلان بعينك كتريون فلليو ناي سماين ودرن كوين وا بخيات قنا أي ترايان عاب كبدا حاو كمزت عقودو سب بوش أتراي حريرا نقل خليتات عبدو زبلتو تعني دا دحر مصناح نئلسا أبابيدا مستأو مرأة ربشا عاب حدا سقعتو خرميا زنبرا سرحتنيا تحاقاقيزا جزا كتوغاقنن كتتصاففن جميرا دكتور أبراهام عبتا تصباب شلا نقل خليتا ززو دحر مبال عم مدر بيت رفتلو فرح ويسم بعد زبال نقرقنا ينبرون أسناق كسع زملسو كابتون بعلو زودبو محموش أبالات من كخحد كام زخيل لمقمات نفس وقفهم عم فتاش أتيو بب حدا دخم قنتاتو من بلجاتاتو من كمرمر تسانيحو عبتا الدسا مسبسحة زنب مبال جنبارو اعتيرو اعمق حاسبو تادسا مستز زوتر قفحفح زفتو هرفان حلاف الناز نبران كوينو بدرق ماركسنت كمهار نعمتنا بلغاريا تلايخو تسانيحو عب قربا أوارحي تمليسو كاب بلغاريا دحر مملاسو مسبر كزبر حالف تكرغب كامز جمرة زكيرو رأسو نقنقو داقماي حسب أبيلو قنا قنكا مسبا سلطان زيروبا مساسة يوبا إلى بعين ترطار خريق ونعدي بينا يتوبدا أمو حبريتا خلقب كمناتهم سبك قبولو تخوينهم نعاتاتهم كمسل اللو أبزب المدم دم تابسيحو أبلع لتادسا زنبرو ترطار سريزو لما ناتهم زترفو أبالات أم فتاش أتيو
ኣብ ኩላቶም ኣበር ክረክብ ግና ኣይከኣለን ስላያዊ መርበብ ጸላእ ክፍጽሞ ዝኽእል ስልኳ ምስላም ናይ ገለ ተጋደልቲ ኣብ ግምት ከእተወ ዝጸንሐ ናይ ኣሰራርሓ ጉድለት ወይ ደቂቕ ነገራት ዝመበገሲኡ ጥርጣረ ዝፈጠሮ ሳዕቤን ክኸውን ይኽእል እዩ ኣብ ዝብል ትንታነ ተጸሚዱ ነዊሕ ተመራሚሩ ዝኾነ ፍንጭ ክረክብ ግና ኣይከኣለን ኣብ ሌተናል ኮሎኔል ቦጋለ ክበጽሕ ከሎ ማዕጾ ሸላ ተኸፊቱ ኣስናቐ ኣንበሳ በረኻ ክመስል ኣብ ልዳ ሸላ ደው ኢሉ ንገለ ኻልኢታት ምስ ጠመቶ እንታይ ሓሲብካ ዶክተር ክብል ተወኪስዎ እንታይ እሞ ኸሓስብ ሃንደበት ካብ ስራሕ ሒዝኩም ንመጺእኩም መምጽኤ ግና ፈጺሙ ክርዳእኒ ይከኣለን ክብል መሊሱሉ ኣብርሃም ኣስናቐ በተን ፍሪለን ኣስናኑ እናስሓቐ ዶክተር ባዕልኻ እንተ ተዛረብካ ይሓይሽ ሕጂ ንጹህ ሰብ ተመሲልካ ከምኡ ክትብል እንከለኻ ሓቀኛ ሰብ ስለ ትመስል ንኻልእ ሰብ መጋግኻ ንኣይ ግን ፍጹም ተሃባባሪ ሻዕብያ ምዃንካ ኣጻሪና ፈሊጥና ስለ ዘለና ግዜ እንተዘይቀተልካ ዝሓሸ እዩ ሓንሳብ ኣብ መንጋጋ ኣንበሳ ከም ዝኣተወ ስጋ መውፅእ የብልካን ስለዚ ግዜ ኣይትክተል ኢልዎ ንሻዕብያ ዘይፈልጣ ከለኹ እሞ ብኸመይ ተሓባባሪ ክኸውን ይኽእል ክሳብ ሕጂ ከም ምሁርን ዶክተርን መጠን ኣክቢረካ የጸኒሐ ሕጂ ግና በኣልመን ከም ዝተሃባበሩካ ቀልጢፍካ ክትዛረብ ፍቃደኛ እንተዘይኮንካ ኣንጻር ድሌተይ መርመራ ክጅምረልካ ክግደድ እየ እዚ ከይኮነ ከሎ ግን ነብስካ እንተዘይህሰምካ ዝሓሸ እዩ ኣም ሶሪ ዘ ጌም ኢዝ ኦቨር ስለዚ ግዜ ሂበካ ኣለኩ ህሰብ ኢልዎ ድምፁ ኣትርር ኣቢሉ ኣብርሃም ቅጭጭ ኣይበሎን ሓቂ ንምዝራብ ብወገነይ ዝፈልጦ ነገር የብለይን ምናልባሽ ጉጉይ ሓበሬታ ከይከውን ኣጸቢቕካ ኣረጋግጽ ንጹህ ሰብ ምዃነይ ጥራይ ዝፈልጥ በንጻሩ ዝዛረብ ሰብ እንተሎ ኸኣ ኣብ ቅድመይ ክቐርብ ይኽእል እዩ ዝብል ደረቕ መልሲ ሂብዎ ኣስናቐ በቃጫጭ ካርካር ኢሉ ክሳዕ ዝነብዕ ድሕሪ ምስሓቕ መነጽሩ ኣውፂኡ ኣዒንቱ ደሪዙ እዚ ግዚኡ ዝሃለፈ ናይ ሻዕብያ ታክቲክ ምሳይ ኣይሰርሕን እዩ ምስ ሻዕብያ ነዊሕ ተመክሮ ከም ዘለኒ ፍለጥ ገለ ዘይተማሃሩ ገርህኛታት ብናይ ሻዕብያ ፖለቲካን ሽህጣን ተታሊሎም ቁልቁል ዝኣፈኣሉ እንተበሉ ዘገርም ኣይኮነን ንስኻ ግን ተራ ሰብ ኣይኮንካን ከም ምሁር መጠን ንኹሉ ክትግምግምን ከተገናዝምን ትክእል ሰብ ክንስኻ ህፃብ እግርኻ ዝኣኽሉ ተገንጸልቲ መሳርሒ ክገብሩኻ ተገቦኦም ነይሩ ብዙሕ ዕድል ዝጽበየካ ዘሎ ሰብ ኢካ ኣብዮትና ከዓ ብባህሪ ኣራም እምበር ቀጻእ ከም ዘይኮነ ደጋጊሙ ብግብሪ ኣመስኪሩ እዩ therefore it's not too late ብእዋን እንተተገላገልካ ይሸካ እዚ ክብል ከለሁ ከም ሃውኻ መጠን እየ ዝምእደካ ዘለኹ ክትርዳእንን ተፈተንካ ዝሓሸ እዩ ብምባል ክሽሕጦ ፈቲኑ ኣብርሃም ምስሊነቱ ቅጭ ኣምፂኢሉ ዝበልካዮ ኩሉ ይርዳእኒ እዩ ኣይተሓዘለይ ግን ኣነ ዝፈልጦ ነገር የብለይ ዝፈጸምኮ ነገር ነይሩ እንተዝኸውን እንታይ ዘጸብለኒ ስለምንታይ ከግዜ ዘባኸን ኢሉ ኣተኪሩ ጠሚትዎ ኣስናቐ ከም ቅጽበት ናብ ነብሪ ተቐይሩ ጸብጻብ ውጓት ሃለፍቲ ሰራዊትን ወተሃደራትናን ናብ ሻዕብያ ተተሃላልፍ መድሃኒ ተቀብል መጠን እጥቅን ስንቅን ሰራዊትና ትህብሮም ምጭዋይን ቅትለትን ትፍጽም ካልውን ብዙሕ ኣሎ ካብ ሓደ መራህቦ ጠለኒ ወይ ሃላፊ ስለያ ሻዕብያ ተፈሊካ ከምዘይ ትረአ ፍለጥ ህራይዶ ደማ ኢልዎ ነድሪ ብዝተሓወሶ ቓና ኣስናቐ ካብ ዝገመቶ ንላዕሊ ሓበሬታ ኣኪቡ ምጽንሑ ዝገረሙ ኣብርሃም እምባ ሌተናል ኮሎኔል ቦጋለ ኣሕሊፉ ሂብኑ ዶዳ ኮይኑ ምኽንያቱ ንብጾተይ ሒዝዎም እንተዝኸውን ተሓባበርትኻ በዓል መን እዮም ክብል ኣይመሓተተንን ነይሩ እቲ ነገር ሓረድዋ ሞተት ነፀይዋ ሞተት ኮይኑዎ ድማ እምባ እንቋዕ ንበዓል በላይ ረኸቦም እምበር ኣብ መትከለይ ክጸንዕ ኣለኒ ዝብል ቁርፂ ውሳኔ ብምውሳድ እዚ ትብሎ ዘለኻ ዘረባ ንዓይ ሓድሽ ነገር ይሓለቕኻ 50 ክብል ንመጀመርያ ግዜ ማዕርጉ ጠቒሱ መሊሱሉ ክልተ ግዜ ክትዛረብ ኢኻ ካብ ክብረት ባሳር ይሸን ካበልካ ቀሊል እዩ ነገር ኢሉ ብምፍካር ጠንጢንዎ ኸይዱ ናብ ሓላፊኡ ተመሊሱ ኸኣ ብርቱ ሻዕብያዊ ዲስፕሊን ዘለዎ እዩ ዝመስል ኣብ ገጹ ዘንበብክዎ መልእክቲ ንሱ እዩ
زيملتኛ بጣም እድለኛታት ኢና እናበለ ሽጋራ ወልዑ ኮፍ ኢሉ እቲ ዛጊብ ብዛዕባ ዶክተር አብርሃም ረኺብናዮ ዘለና ሓበሬታ ንይሻዓሳ ከም ዘይኮነ እዩ ዘመልክት ብኡ ድማ ነቲ ጉዳይ ብፍሉይ ሓላፍነት ናባኻ ከም ዝምራሕ ዝገበርኮ ስለዚ በቲ ልሙድ ሜላኻ ግድነት ክሰብሮ ኣለካ እቲ ዝህቦ ሓበሬታ ኣገዳሲ ክኸውን ስለ ዝኽእል ድማ ቀልጢፍካ መርመራን ተካየድካሉ ዝሓሸ እዩ ኣነ ማእከላይ ቤት ጽሕፈት ኣኼባ ስለ ዘለኒ ክገድፈካ ሕጂ ኢሉ ሓፍ ክብል እንከሎ ቴሌፎን ተደዊላ ሃሎ ድሕሪ ምባል ናባኻ ኣስናቐ ኢሉ ኣቐቢልዎ ኣስናቐ ናይ ቴሌፎን መልእኽቲ ተቐቢሉ ምስ ወድአ ገጹ በሪሁ ኣሽያኽ ታዊትና በላይ ንጉሴ ኮምፕላሴ ተከዲኑ ክሃልፍ ከሎ ኣብሎ ከከረን ተታይዝሎ ኣሽያኮ ኢልዎ መልሲ ሓለቑ ከይተጸበየ ድማ መኪና ኣተስዩ ብናህሪ ተወንጭፉ እናተሃንፈፈ ኣብሎ ከኸረን ምስ በጽሐ ምስቲ ኣብኡ ዝጽንሖ ሓላፊ ብምርኻብ ስርሑን መምጽኡን ገሊጹሉ ኣብቲ ቦታ ብርክ ዝበሉ ሰባት መገዲ ተኸልኪሎም ከዕለብጡ ይረአዩ ነይሮም ሓላፊ ብሎኮ ገፈፍ እናበለ ንኣስናቐ መሪሕዎ ናብታ ብጣውላ ዝተሰርሐ ጸባብ ክፍሊ ብምእታው ንሓደ ጸሊም መንእሰይ ኣረኪብዎ ኣስናቐ ንግሆ ኣብ ፋርሚኮር ከኣቱ ከሎ ዝረአዮ በላይን ኣብ ቅድሚኡ ተገቲሩ ዝነበረ መንእሰይን ብመልክዕ ይኹን ብዕድመ ዘይራኸቡ ኮይኖም ግና ተስፋ ቆሪጹ ክገብሮ ዝኽእል ነገር ስለ ዘይነበረ ነቲ መንእሰይ ወረቐት መንነት ምስ ሓተቶ እቲ ጋን ዝተሰርሐ መንእሰይ ወረቐት መንነቱ ሂብዎ ዝተሰንዐት ከይትኸውን ገላቢጡ ምስ ተዓዘባ ነቲ ኣብ ፋብሪካ ክርቢ ዝሰርሕ መንእሰይ መገዱ ክቕጽል ሓቢሩ ገጹ ናብ ሓላፊ ብሎኮ ኣዚሩ ዝፈጸምኩሞ ስራሕ ኣዝዩ ዝምስገን እዩ በጋጣሚ ግን እዚ ዝሃዝኩሞ ሰብ ኣይንሱን እዩ ኣስማቶም የተጋጢሙ ጸኒዩ ንደልዮ ዘለና ሰብ ስእሉ ክሳብ ዝሰደልኩም ነዊህ ብርሂሉ ከደራይ ኮይኑ ኣብ ፋርሚኮር ይሰርሕ ኣዝዩ ሓደገኛ ሰብ ስለ ዝኾነ ግን ተመክሊ ከይሓልፈኩም ምጥቃቕ ኣይትህመቁ ጥራይ ምክትታልኩም ኣይተቋርጹ ኢኩም ኢልዎ ንመኪና ዝያዳ ነዳዲ ሂቡ ብናህሪ ተወቂጹ ጉዳይ ስእሊ ክውድእ ስለ ዝደለየ ኣቐዲሙ ናብ ፋርሚኮር ብምኻድ ውልቃዊ ማህደር በላይ ንጉሰ ክሓትት ኣብ መገዲ ዝጸንሖ መካይን እናጠሓሰ ጉዕዙኡ ቐጺሉ ኣስናቐ ኣብ ተብተብ ከሎ ግና ኣብርሃም መርመራ ከይጀመሩሉ ከለዉ ኣብ ህይወቱ ስጉምቲ ክወስድ ወሲኑ ነተን ኩሉ ግዜ ኣብ ፕላስቲክ ጠቕሊሉ ኣብ ዕጻፍ ናይ ካምችኡ ዝሓበን ኣብ ናይ ቴትራሳይክሊን ካፕሱል ዝኣተዋ ክልተ ሳይናይድ ከኒናታት ተጣቢቡ ድሕሪ ምውፃእ ንኽልቲአን ውሒጡ ከም ኩላቶም ቅድሚኡ ዝሓለፉ ተቓለስቲ ርእሰ መስዋዕትነት ፈጺሙ ኣስናቐ ኣብ ፋርሚኮር ዝነበሮ ስራሕ ወዳዲኡ ናብ ኣብርሃም ኣምሪሑ ኣብርሃም ዝባኑ ሂብዎ ብጎኒ ደቂሱ ኣብራኹ ድማ ዕፅፍ ኣቢልዎ ተዓዚቡ እምባ እንታይ ዓይነት ቁስን ሰብ ይወደይ እዚ ኢሉ እናተገረመ ብእግሩ ረጊሕዎ ደሪቑ ፍሕት ምባል ምስ ኣብየ ድንን ኢሉ እንተጠመቶ ዓይኑ ፈጢጡ መልሓሱ ቁርቡ ጽኢላ ሰብነቱ ድማ ዝሒሉ ከም ዘሎ ፈሊጡ ንኸረጋግጽ ኢዱ ሰዲዱ ህርመት ልቡ ተቖጻጺሩ ልቡ ምልክት ናይ ህይወት ኣይነበራን ኣስናቐ ብሕርቃን ኩምትር ኢሉ ተጻዊትልና ባ ዝወዲ ህልቢ ኢሉ ብዓውታ ጨዲሩ ኣብ ዝነበሮ ደው ኢሉ ንሬሳ ዶክተር ኣብርሃም እናጠመተ ሰብነቱ ጽቡቕ ገይሩ ከይፈተሾ ትምባሉ ብጣዕሳ ርእሱ ኣድኒኑ ሸላ ዓጽዩ ሰላሒሉ ናብ ሓላፊኡ ብምምላስ እቲ ዘጋጠመ ኩነታት ሓቢርዎ ንሱ እውን ብግድኡ ብሕርቃን ተቓጺሉ ክግበር ብዛዕባ ዝግብኦ ነገር ድሕሪ ዘካየድዎ ምይይጥ ኣብርሃም ብምስጢር ክቕበር ብዘይካ ዝምልከቶም ኣካላት ቤተሰቡ ይኹን ካልኦት ሰባት ብዛዕባ ከጣይቑን ተመጺኦም ከም ዝሞተ ክሕበሩ ከም ዘይብሎም ብምርድዳእ ነቲ ጉዳይ ብምስጢር ክዓጽዎ ኣብ መደምደምታ በጺሖም ምእንቲ ውጹዓት ክምልስ መሰሎም ምእንቲ
تحكي كي ركز كتبوم تفتحي كي قلت تفردو عاتي راس ناري نسيز بيكت لا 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 مريتي كمس قفلي متبرا كبرا كرس ناتنا كاترا عن كده كالس كعدي بجأ زحتك وكذا ثمن وحدة لاري لاي لاري لاي لاري لاي وسفغرنا نقل نقر بقيعو